سلامات كمين يخم مباركس بزعبا أدوناي أبزبهال زلو قدهاتنا لو معنتون كندر مالتيو لايك جيركم جمرو كل سكر يسلا زلو دما شير سابسكرايب مبارك كي ترسعكم نا فيديونا لو معنتي بتمال علت مزحت يسب بتعمي أدوناي بمسارو بتعمي سب حزينو بتعمي تجني حديرو سوون نابخي حدير مالتيو اسكا زا فيديو زي أرينا اسكن ملس توجوالش تسالش أدوناين توجوالش زفنم دمو كفتش على الباك جراوند زفنون قنشو بيانس اي بوست ያደረኩት ቪዲዮ ስለሆነ ስላዶና ፖስት አረግሽ ወይ ንግራት ስንት አመትሽ ነው ሳሮን 18 አሁን ወደ 19 እየሄድኩኝ ነው ሳሮን የት ነው የምትኖሪው እዚሁ አዲስ አበባ ሳሮን እኔ በ11 አመት በልጥሻለሁ አንድ ነገር ብነግርሽ ቅር ይልሻል አይለኝም አዶናይን አግኝተሽ ታውቂያለሽ አው ካይንድ ልጅ ይመስለኛል ጥሩ ልጅ ይመስለኛል ግን አንድ መክርሽ ነገር ኢትዮጵያ ውስጥ ነው የምትኖር አው ኢትዮጵያ ውስጥ ነው የምኖር ወንድ ልጅ ይታሰራል ይፈታል ወንድ ልጅ ያጣል ይቸገራል ያገኛል ያንቺን ባብ አታፈሺ ጥሩ ነው ማፍሰስም ካለብሽ ደግሞ ኢትዮጵያ ውስጥ በጣም 10 ሚሊዮን ተፈናቃይ ህዝብ አለ በየቀኑ ብዙ ሺዎች ይሞታሉ መንገድ ላይ ራሱ ሶፍት እያሉ የሚዞሩ በጣም ህፃናት አሉ እናት አባት ይብለው አለ የሚገባበት የሚወጣበት ያጣሰው አለ ለነሱ ብታለክሺ ሞር እንባሽ ጥሩ ነው ስለሽ باركسكم سمعوا زلهم كورات تخالتي أدوناي تأثير اللي أتكزلا نسجن تفرق على حزب سلزلو نوع تتلقسلو صبغني زلازلو مالتي بتعمي أما حرامي دي أنا غار خوين زلو بزعبة أدوناي ترحيو مالتي اسكا أدوناي زمونك أي سواتون اللو يوم بزعبة أدوناي اسكا زي فيديو زي أرينين ملس بتجمع مالك زينيا لجوج الناس نربوها متورقاسي أيولو እቺው ሰውዬ እንዲህ መጨበለቁ ሳያንስ እንደው በስተት ነው በለኝ አየር ኃይል ግቢ ተገኘው በስተት ነው በለኝ ሻለቃ ተባረረ ምናምን ተባረረ በለኝ ሂድ ወደዛ ሴራና እንደዚህ ቀይ በዝ መከላከያ ግቢ ብሎ አየር ኃይል ንግግር ያደርጋል ዘኔ ክስሪ አክሱም ጽዮን ሄዶ ሲገኝ ማንንም ምንም አላወራም በስተት ነው በለኝ አክሱም ትግራይ ስለሆነ ያምራ እዛው ያ ሰረቀ ብርሃን የሚባለው አፉ ሲለፋድ ተገደ መጣ እንዲህ ያሉ ሰዎች የሚሰሩት ወንበለው ነው የሀገር እሴት የሀገር ባሉ እንዴት እንደሚፈርስ ያውቃሉ كم سمعوا زلهم مالتيو بتعمي زحزن مسقات انتاي كم زخونه بفصم تأمر زي تردؤم سوات انيو مالتيو مسقات مالت اب علامه خا مصنعيو كالي منم تاريخ يولن مالتيو بقى ان علامه خا انتو فوكسكا هيوتكا مقيار مالتيو سقيتكا انسبات كحفركا انسبات كيتشمقكا سبات زلكا الرأيا حفرت قنطيتكا تزلكا سراح بزلكا سراح خين كام مسرح نهوت كامل وقت مالتي بخالي دايركشن نا بوليتيكاو سيدوم مبزحت يوم سبات جن نا كومزي اوصيحهم من يوم مالتي بوليتيكايات يوم ون اسيروم زبحال زلو مالتي تمال علت كم تدوللو مراغص انين مالتي منم عفينهم ايكون نو سيدوم من ادنا تدوللوم نخلتيوم نعت الليل لهم فيدرال بوليس هايلم
ከይዶም ኣብ መጽንሒ ከም ዘለውን መራገጺ መጽንዮ ማለት እዩ ብጣዕሚ ይዘሕዝን ማለት እዩ ብጣዕሚ ይዘሕዝን ኣዶናይ እዙይ ኣይግቦን ማለት እዩ ሕጂ ድማ መብዛሕትኦም ሰባት ድማ ሓድሽ ቻሌንጅ ኣዘጋጅዮም ነው ካናዳው ስለ ዝኾነ ካናዳ ናይ ካናዳ ዝግነ ስለ ዘሎ ካናዳ ስለ ዝኾነት ሃገረ ካናዳ ፍትሕለይ ተወሎም ፌደራል ፖሊስ ናተባህለ ማለት እዩ እዚ ድማ መብዛሕትኡ ሰብ ክሰርሐሉ ነው ሼር ክባህል ነው ኣብ ካናዳ ዝነብሩ ናብ ፌደራል ፖሊስ ናይ ካናዳውን ናብ ካናዳ መንግስቱን ክበጽሕ ስለ ዘሎ መብዛሕትኦም ሼር ላይክ ምግባር ጽቡቕ ስለ ዝኾነ ኩሉ ሰብ ተርእይዎ ናብ ኩሉ ሰብ ስለ ዝኸይድ ማለት እዩ ሓደ ናተይ ቪድዮ ተርእይዋ ብእንግሊሽ ቀይሩ ተሰሪሕዎ ንኣዶናይ መፍትሕ እዩ ማለት እዩ መብዛሕትኦም ሰባት ዝምንቀይዎ ከምኡ ዝበሉ ፖለቲከኛታት እዮም ዝምንቀይዎ ዘለዉ ከም ንበዓል ሰይፉ ማለት እዩ ሰይፉ ብዘይ ምምጻኡ ብጣዕሚ ቅር ኢልዎ ማለት እዩ ብዛዕባ ሰራሓ ቪድዮ ቅር ኢልዎ ማለት እዩ ካብኡ መብዛሕትኦም ሰባት ድማ ከገድፋ ኢሉ ነይሩ ዛስግጥናሲ ዳሓረይ ንምንታይ ተመሊሱ ኢሎም እውን ተቃውሞ ዘውጽሑ ነው ማለት እዩ ብጣዕሚ ዘሕዝን ማለት እዩ ናይ ምስጋጥ ምንም ዘይተረድኦም ሰባት ዘለውን እዚ እዩ ተቀደም ኢለ ዝገለጽኮ ብዛዕባ ዓርስኻ ምፍላጥ እምበርካሊ ምንም ትርጉም የውሉን ማለት እዩ ዛ ቪድዮ እዚ አስከሪና እንመለስሞ ካው በደንቢ ትንትንትና ኢና ይሄ ልጅ እንግዲህ አሁን ላይ ምን አይነት ሰዎች ናቸው የሚቃወሙት ብለን አንድ ባንድ እንይጋይስ አንደኛው ፖለቲካ ላይ ያሉ ሰዎች ስለ ፖለቲካ ብቻ ማውራት የሚፈልጉ ሰዎች አሉ ሶሻል ሚዲያ ላይ ሰውን የተቆጣጠሩት ማለት ነው ስፔሻሊ የብሔር ፖለቲከኞች ማለት ነው አሁን እነዚህ ሰዎች ይሄ ልጅ ኢትዮጵያዊነትን እንደሚሰብከው ህዝብን አንድ ያረጋ ያለ ልጅ ነው ለነሱ አይመችምና ህዝብን ደግሞ በሰፊ ነው ተቆጣጥሮ ያለው ብዙ ሚሊዮን ሰው ነው የሚያየው ቪዲዮ ሲታይ አይታችኋል በጣም ብዙ ሚሊዮን ሰው ነው የሚያየው እሱ ቪዲዮና እነዚህ ሰዎችን ከቢዝነስ እየተወጣቸው ቀስ ያለ ማለት ነው ሰው ማይንድ ሴቱ እየተቀየረ ሲመጣ ይሰው እየነቃ ሲመጣ እነዚህ ሰዎች መስማት ያቆማል ማለት ነው ስፔሻሊ ብሔር ፖለቲካ ውስጥ ብሔር አስተሳሰብ ውስጥ ያለ ሰው ማለት ነውና ህዝቡ በቅቶታል በቃ ይሄ የብሔር ፖለቲካችሁ የሃይማኖት ፖለቲካው ምናምን በቅቶታል አንድነትን ሰላምን ነው የሚፈልገው ስለዚህ እዚህ ልጅ ውስጥ እያየን ያለነው እሱ ነው ራሱን ይወዳል የራሱን ህዝብ ይወዳል ከዛ ደግሞ ይበልጥ ደግሞ አገሩን ይወዳል ማለት ነው ስለዚህ በልጅነቱ የተሰጠው ደግሞ ገጽ በረከት አለ መልካምነት መልካም ልብ ማለት ነው ያ ልብ አይቶ ነው ፈጣሪም ጸጋ ይሰጠው ማለት ነው ከም ሰምዕዎ ዘለኹም ኩራት ተኻልቲ ብደንቢ ገሊጽዎ ማለት እዩ ንዘይ ሰምዑ አማርኛ ኤርትራውያን ኣሕዋተይውን ክትህሉ ስለ ትኽእሉ እንታይ ዝብል ዘሎ ፖለቲከኛታት እዮም ናብ ከምዚ ኣውጽሖም ነው ምኽንያቱ ቶም ፖለቲከኛታት ብዛዕባ ብሔር ከፈለየ ዓሌት ከፈለየ ስለዚ ሕግ ዝነበረ ኣዶናይ ብብዙሕ ቪውን ስለ ዝረኣየሉ ስለ ዝነበረ ኣዶናይ ብዙሕ ሰብ ስለ ዝርዮ ቶም ፖለቲከኛታት ስለ ዝዕፍንዎም ነይሮም ህዝቢ ተነቂሑ ኣይረኣየሎም ቪው ዶላር ኣይኣትውን ዘለዉ ማለት እዩ ምኽንያቱ ናይ ኣታዊኦም ቅርሺ ስለ ዝቕንሰሎም ዘለዉ እዮም ብኸምዚ ንኣዶናይ ዝቃወምዎ ዘለዉ ካሊእ ምንም ታሪኽ የውሉን ማለት እዩ ትማል ድማ ምን ይዝባሃል ዙ ስከሪናን መለስከ ርሹም ረስዕዮ አዶናይ በእርግጠኝነት ነው የምነግርህ ልጅነት ስላለበት እንጂ ክፉ ሰው አይደለም ጥፋትም ይሄን ያክል እንግዲህ ያው ከዚህ በኋላ መንግስት አንድ ግለሰብ ሲያስር ድሮ ዝም ብሎ አስሮ ነው የሚያጣራው በዚህ ዘመን ግን አስሮ አጣርቶ አስሮ ከዛ ደግሞ ጥፋት ካለበት ጥፋተኛ ብሎት ምናምን ነው የሚያደርገውና ኢየሱስን ይሄ ነው ብዬ ኮሜንት ማድረግ አልችልም ነገር ግን አዶናይ እኔ ማስበው ምንድነው እኔ ከአንዴም ሁለቴ አግኝቼዋለሁ በአካል አብረን በልተናል አብረን ጥጥተናል ይሄ የልጅነት ነገር የወጣትነት ነገር እና ትንሽ የፎሎወርሱ ጉዳይም አዲስ ነገር ሆኖበታል ከዛም ደግሞ ትንሽ ሆይ ምናምን ነገር ሲሉት በቃ ይሄ ልጅነቱ አለ አይደለ እሱ ነገር ነው ብዬ ነው ማስበው እኔ ከዛ በተረፈ ግን ሌላ ሚሽን ያለው ሰው ክፋት ያለበት ሰው ደግሞ ችግሩ ምንድነው በሶሻል ሚዲያ በቀጥታ ወይ በምትሄድበት ሰዓት ነገሮቹ ያውኛ ሁላችንም እንደምናቀው ነው ፎሎወርሱ መቁናው ባንዴ ቡም አረገለት በቃ እንግዲህ የሰው ልጅ የልጅነት ጉዳይም መመከርም ስላለበት ለበጎም ነው ደግሞ አንዳንዴ መታሰርን ከፈጣሪ በረከት ጋር ማገናኘትም ጥሩ ነው ለምን ፈጣሪ
ከሆነ ነገር ከበር ሊያደርገው ይሆናል። በነፍሱ የመጣ ነገር ሊኖር ይችላል። አደጋ የሚያስከትልበት ነገር ሊመጣ ይችላል ከዚህ በላይ። ስለዚህ ከልጅነት ጋር የመጣ ካልሆነ በስተቀር ከክፋት ምንም ነገር የለም። እምበር ከስከም ሰምዑ ዘለኹም መንሱር ዝበሃል ንክልተን ሰለስተ ግዜ ተራኺቦም ነይሮም ምስ ኣዶናይ ማለት እዩ። እንታይ ዝብል ዘሎ ትፈለወሮስ ሓድሽ ነገር ኮይኑ ወይ ዝብል ዘሎ ፅቡቅ ነገር ዝተዛረበሎ ፅቡቅ ኣዶናይ ፅቡቅ ቆልዓ እዩ ዝብል ዘሎ ግን ንኸይእሰር እዩ እዚ መንሱር ዝበሃል 2.1 ሚልዮን ዘለዎ ኣብ ቲክቶክ ማለት እዩ ንኸይእሰር ዝከላኸለሎ እምበር ብዛዕባ ኣዶናይ ኣይኮነን ዝድግፍ ዘሎ ማለት እዩ። በቃ ከምዚኦም በቃ ሰብ ተተኣሲሩ ሰብ ናብ ሕማቕ ነገር ተወዲቑ ኣዶናይ ብብዙሕ ቪድዮ ናምሃረና መፁ እዩ። ሰብ ኣብ ምንታይ ዕላማ ክድግፈካ ከም ዘሎ ኣብ ምንታይ ሓፍሓፍተይልካ ዝሕግዘካ እንተትሕትካ ከዓ ወሲኹ እዩ ዝፀቕጠካ እናበለ ብደንቢ ኣምሂርና እዩ ኣዶናይ ማለት እዩ። እምበር ከስ መንሱር ነጊርና እዩ ትፈለወሮስ ሓድሽ ነገር ኮይኑ ወይ ኢልና እንታይ እዩ ከመይ ኢሉ እዩ ትፈለወሮስ ሓድሽ መዓልቲ መዓልቲ ስለ ዝወሰኸሲ ቅንዓት እውን ኣለዎ እዩ ማለት እዩ። ከም ንበዓል መንሱር ከም ንበዓል ሰይፉ ከምቶም ፖለቲከኛታት ዘለው በቃ ንቅርሾም እንቶም ተፈላጥነቶምንቲ ህዝቢ ከይነቅሕ እዮም ዝሰርሑ ዘለው እምበር ንኣዶናይ ብፍፅም ተኣምር ሓልዩ ኣይኮነን ሕጂ ዝዛረብ ዘሎ ፅቡቅ ቆልዓ ገለ ዝብል ዘሎ ፌደራል ንኸይኣስሮ እዩ ዘምስል ዘሎ እምበር ንኣዶናይ ሓልዩ ኣይኮነን ማለት እዩ። እዚኣ ግልፂ እያ ማለት እዩ። ንኣዶናይ ሕጂ ኮነን ትፈለወርስ ነይርዎ 2 ሚልዮን እኳ ካብ ካናዳ ክመፅእ ከሎ 1.9 2 ሚልዮን እዩ ነይርዎ። ኣብ ኢትዮጵያ ምስ ኣተወ ከዓ ብሰናይ ምትግባራቱ ቆልዑ ንሓገዘ ብሄር ከይፈለየ ዓሌት ከይፈለየ እንታይ እሞ ዘይገበረ ካብ ፅቡቅ ነገራት እዩ ኣዶናይ ፅቡቅ ነገራት እዩ ዝፍለጥ ማለት እዩ። ብሕማቅ ነገራት ኣይፍለጥን ኣዶናይ ማለት እዩ። ኣብዚኣ እውን ያ ቪድዮ እስከ ርኢና እንመለስ ብደንብ ክነዋጋዕላ ኢና እዛ ቪድዮ እዚኣ እውን እኛ ከአሜሪካ ነን እያያችሁት ነው። የአዶናይ ደጋፊዎች ነን እና ምን ታረጋላችሁ መሰላችሁ 24 ሰዓት ሆኖታል። የግዴታ ሌሊትም ቢሆን ፍርድ ቤት መቅረብ አለበት፣ ጉዳይ መታየት አለበት። እናንተ የምትወዱት ሰዎች ካላችሁ ደግሞ ሄዳችሁ ካናዳ ኤምባሲ ንገሩለት። ምክንያቱ የካናዳ ዜግነት አለው። ስለዚህ ያስጠነቀቅን ነው። ምን አደረገ? ምንም አላደረገም። ስለዚህ በቀጥታ መፈታት አለበት አዶናይ እስከነ ሚስቱ ማለት ነው። ምን ማለታችሁ ነው? ማውን አታድርጉ እስቲ። ኣብ ካናዳ ትነብሩ ንካናዳ ኤምባሲ ኸይድኩም ከተፍትሕዎ ትኽእሉ ኢኹም። ምክንያቱ ኣዶናይ ናይ ካናዳ ዜግነት ስለ ዘሎ ብዘይገበሮ ምክንያት እንታይ እዮም ከዓ ናይ ኢትዮጵያ ህዝቢ ናይ ኢትዮጵያ ፌደራል ፀገም ዘሎ ማለት እዩ። ብዘይ ናብ እንትን ዘይቀረቡኻ ናብ ፍርዲ ከይቀረቡኻ ስቑሎም ይኣስሩኻ ብዘይ ምክንያት ማለት እዩ። ምክንያቱ ዘይተፈለጠ ማለት እዩ። እንታይ እዮም ኢሎም ኣብቱ መግለፂ ትማሊ ዘውፅኦም መግለፂ እንታይ እዮም ኢሎም ንኢትዮጵያ ህዝብስ ዘይምጥን ኣለባብሳ ኣካዳድና ተኸዲኑ ኢሎም እዮም ኣሲሮሞ ማለት እዩ። ኣዶናይ ናጃኒ ኣብቱ ቲክቶክ ኣዋርድ ክመፁ ከለው ከምቲ ዝፍለጥ ናይ ጃኒ ዝነበረ ናይ ዴታታ ሙሉእ ክዳንያ ገይራ መፅያ ሱፍ ከዓ ይትግበረ ይትውለኒ ኣዶናይ ሱፍ ገይሩ እዩ መፅዩ ኣብ መገዲ ኣብ ቲቪ ተራእዮም ኣብ ላይቭ ኢሎም እዮም ከምኡ ገይሮም ኣሲሮም ምፅኡ ኢሎም ኣምሲ ኢሎም ማለት እዩ። ካብኡ ተደዊልዎ ካብኡ ከይዱ እዚኣ መረጋገፂ ትለትኒ ማለት እዩ። ካብኡ ኣብ ውሽጡ እውን ወቂዖም ቀጥቂጦሞ ዝብል ቪድዮ ወቂዖም ቀጥቂጦሞ ዝብል ሓበሬታ እውን እናወፀ ማለት እዩ። እንታይ ከም ዝኾነ ሽካዕ እዛ ቪድዮ እዚኣ ኣፃርየ ሽካዕ ዘምፃ እዚኣ ሓቅን ሓሶትን ምዃና ክነግረኩም ኣይክእልን ማለት እዩ። ግን ቀጥቂጦሞ ዝብል ብውሽጢ መስመር ተፃሒፍኒ ነይሩ። እንታይ እዩ ብደንቢ ሽካዕ ኣብርሄ ቪድዮ መረጋገፂ ሽካዕ ዝረክብ እዚኣ ሓቅን ሓሶትን ኩለኩም ኣይክእልን ማለት እዩ። እምበኣርከስ ናይ ሎማዓንቲ ኣዶናይ ዝነበረ ማለት እዩ። ንኣዶናይ ግን ድምፂ ክንኮነ ተኮይንና ካናዳ ትነብሩ ሰባት ሼር ላይክ ምግባር ናብ ካናዳ ዝነብሩ ሰባት ናብ ኤምባሲ ካናዳ ከይዶም ከፍትሕዎ ከም ዝኽእሉ ኣብ ዜግነት ናይ ካናዳ ስለ ዘሎ ከምቲ ቀደም ኢለ ዝገለፅኩ ማለት እዩ። ዜግነት ናይ ካናዳ ስለ ዘሎ ከፍትሕዎ ከም ዝኽእሉ ክነግረኩም ይደሊ። ኩልኩም ንኣዶናይ ድምፂ ኩንዎ ይቀኒየለይ። ላይክ ከይገበርኩም ሼር ከይገበርኩም ሳብስክራይብ ከይገበርኩም ከይትወፁ ይፈትወኩም እየ። ብሩኽ ለይቲ